ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ፍርቂ መዓልትን ፈረቓን ኣኺሉ ንሎሚ 6 ሰነ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ኣምባሳደር ኤርትራ ኣብ ሕብረት ኤውሮጳን ሃገራት ቤኔሉክስን ንኤርትራውያን ተቐማጦ ዘሄግ ሰሚናር ኣካይዱ። ኣብ ዞባ ደቡብ ዑረት ንምክልኻል ኣብ ሸውዓተ ንኡስ ዞባታት ዕዉት ወፍሪ መጥባሕቲ ዓይኒ ተኻይዱ። ቤት ጽሕፈት ጠቕላላ ኦዲተር ንውሽጣዊ ኦዲተራት ኣብ ኣስመራ ስልጠና ሂቡ። ኣብ መንጎ ኢራንን ኣሜሪካን ዝካየድ ዘሎ ዲፕሎማስያዊ ምንቅስቓሳት ኣብ ሓደጋ ከም ዝኣተወ ተገሊጹ። ፕረዚደንት ፑቲን ኣብዚ እዋን ምስ ፕረዚደንት ዘለንስኪ ብኣካል ተራኺቡ ክዘራረብ ቅሩብ ከም ዘይኮነ ሓቢሩ። ኣሜሪካ ኣብ ጀርመን ክተዋርዶ ወጢና ንዝነበረት ክሩዝ ሚሳይል ከተወንዝፎ ከም እትኽእል ኣሚታ። ዝርዝር ዜና። ኣምባሳደር ኤርትራ ኣብ ሕብረት ኤውሮጳን ሃገራት ቤኔሉክስን ኣቶ ነጋሲ ካሳ ብ31 ግንቦት ንኤርትራውያን ተቐማጦ ዘሄግ ሆላንድ ሰሚናር ኣካይዱ። ኣብ ዘቤታዊ፣ ዞባውን ጎደባኣውን ከምኡውን ኣህጉራዊ ጉዳያት ዘተኮረ ሰፊሕ መግለጺ ዝሃበ ኣምባሳደር ነጋሲ፣ ዘለናዮ መድረኽ ልዑል ንቕሓት፣ ድልዱል ውዳበታትን ዕዙዝ ተሳትፎን ስለ ዝሓትት፣ ዜጋታት ድልውነቶም ብዝለዓለ ከረጋግጹ ጸዊዑ። ኣብዚ ተሃዋሲ እዋን ኤርትራ ውሽጣዊ ርግኣታ ኣውሒሳ ልምዓታዊ መደባታ ኣብ ምስልሳል ከም እትርከብ፣ ማዕረ ማዕሪኡ ድማ ዞባዊ ሰላምን ርግኣትን ንምውሓስ መትከል ኣሚና ክትሰርሓሉን ምቕሉል ኣበርክቶ ክትገብርን ምህላዋ ኣብሪሁ። ሓላፊ ቆንስላዊ ጉዳያት ኣቶ ክብረኣብ ተወልደ ብወገኑ፣ ንቆንስላዊ ኣገልግሎትን ንስሉጥነቱ ዝግበር ዘሎ ጻዕርን ዝምልከት መብርሂ ሂቡ። ሓላፊ ህዝባውን ኮማውን ጉዳያት ኣቶ ኢሳቕ ምናሴ ብወገኑ፣ ተሳትፎ ኣብ ሆላንድ ዝነብር ኤርትራዊ ኣብ ሃገራዊ መደባት ብምምጓስ፣ ፕሮጀክትታት ኣሕዳሪ ኣብያተ ትምህርቲ ንምቅልጣፍ ብዕቱብ ክስራሕ ከም ዘለዎ ኣስሚሩሎ። ኣብ መወዳእታ፣ ተሳተፍቲ መሳርዖም ብምድልዳል፣ ከም ወትሩ ኣበርክቶኦም ከም ዘዕዝዙ ኣረጋጊጾም። ኣብ ዞባ ደቡብ ዑረት ንምክልኻል ኣብ ዝሓለፈ ኣዋርሕ ብዝተኻየደ ዕዉት ወፍሪ ንልዕሊ 750 ዜጋታት መጥባሕቲ ዓይኒ ተኻይዱ። ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ዞባ ደቡብ ዑረት ንምክልኻል ዝዓለመ ዕዉት ወፍሪ መጥባሕቲ ዓይኒ ኣብ ሸውዓተ ንኡስ ዞባታት ከም እተኻየደ ተገሊጹ። ሓላፊ ኣሃዱ ምቁጽጻር ዘይተመሓላለፍቲ ሕማማት ኣቶ የማነ ጸጋይ ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ ሓሙሽተ ኣዋርሕ ኣብ ንኡስ ዞባታት ሰንዓፈ፣ ድባርዋ፣ ደቀምሓረ፣ ጸሮና፣ ዓዲ ዃላ፣ ማይምነን ዓረዛን ን548 ወገናት መጥባሕቲ ሓበላ ዓይኒ፣ ን210 ድማ መጥባሕቲ ዓጽሚ ዓይኒ ከም እተገብረሎም ኣብሪሁ። እቲ ምሉእ ብምሉእ ብውሽጣዊ ዓቕሚ ዝተኻየደ ወፍሪ፣ ነቲ ኣብ መወከሲ ሆስፒታል መንደፈራን ሆስፒታል ዓዲ ቀይሕን ብቐዋምነት ዝወሃብ ኣገልግሎት ሕክምና ዓይኒ ብምስፋሕ፣ ንተገልገልቲ ኣብ ከባቢኦም ከም ዝፍወሱ ንምግባር ዝዓለመ ምዃኑ ብምሕባር፣ 97 ሚእታዊት ዕዉት ምንባሩ ሓቢሩ። ሚኒስትሪ ጥዕና፣ ሕክምናዊ ኣገልግሎት ብብቕዓትን ጽፈትን ንምፍጻም ዘኽእል ዘመናዊ መሳርሒታትን ዓቕሚ ሰብን ስለ ዘዋደደ በቲ ሓደ፣ እኹል መድሃኒትን መሳለጥያታትን ስለ እተረኽበ ከኣ በቲ ካልእ፣ ተሓከምቲ በብዝመጽዎ ዘድሊ ፍወሳ ይረኽቡ ከም ዘለዉ ገሊጹ። ብዘይካዚ፣ ኣብ መላእ እቲ ዞባ ኣብ ዝሓለፈ 7 ዓመታት ትራኮማ ንምግታእ ብዝተኻየደ ጎስጓሳትን ናይ ፍወሳ መደባትን፣ ተርእዮ ናይቲ ሕማም ኣብ ዝተሓተ ደረጃ ከም ዝወረደ ብምግላጽ፣ ሸፈነ መጥባሕቲ ሓበላ ድማ ካብ 18 ሚእታዊት ናብ 87 ሚእታዊት ከም ዝበረኸ ኣብሪሁ። ኣብ መወዳእታ ኣቶ የማነ፣ ሕማማት ዓይኒ ብፍላይ ከኣ ሓበላ፣ ትራኮማን ነድሪ ዓይንን ብቐሊሉ ብሕክምና ክፍወሱ ከም ዝኽእሉ፣ ግቡእ ሕክምና እንተዘይረኺቦም ግና ዑረት ዘስዕቡ ምዃኖም ብምጥቃስ፣ ናይ ምርኣይ ጸገም ዘለዎ ዜጋ ናብ በዓል ሞያ ቀሪቡ ክምርመር፣ እቶም መጥባሕቲ ዘካየዱ ድማ ብሓኪም ንዝወሃቦ ምኽርን መድሃኒትን ብግቡእ ክጥቀምሉ ተላብዩ። ቤት ጽሕፈት ጠቕላላ ኦዲተር ካብ ሚኒስትርታት፣ ምምሕዳር ዞባታት፣ እዝታት፣ ሓይልታት ምክልኻል፣ በዓል መዚታትን ካልኦት ኣብያተ ጽሕፈት መንግስትን ንዝተዋጽኡ 44 ውሽጣዊ ኦዲተራት ንሓደ ሰሙን ዝቕጽል ስልጠና ኣብ ኣስመራ ሂቦም። እቲ ስልጠና ሌላ ምስ ውሽጣዊ ኦዲት፣ ሓፈሻዊ ኣምር ውሽጣዊ ቁጽጽር፣ ኣብ ተኽእሎታት ስግኣት ዝተመርኮሰ ስትራቴጂን ዓመታዊ ውጥንን ውሽጣዊ ኦዲት፣ ኣቀራርባ ኦዲትን ገምጋም ብጌጋ ዝቐረበ ጸብጻብን ምክትታል ጸብጻብ ኦዲት፣ ኣተሓሕዛ ሰነዳት፣ ከምኡ እውን መንግስታዊ ስርዓት ኣተሓሕዛ ሕሳብን ኣቀራርባ ጸብጻብን ዝብሉን ካልኦትን ኣርእስትታት ዝሸፈነ ነይሩ። ብ5 ሰነ ኣብ ዝተኻየደ መዛዘሚ ስነ ስርዓት፣ ጠቕላላ ኦዲተር ኣቶ ገብረ እግዚኣብሄር ገብረ መድህን ኣብ ዝሃቦ ቃል፣ እቲ ስልጠና ኣብ መምርሒታት ሚኒስትርታት ፋይናንስን ሃገራዊ ልምዓትን ከምኡ እውን ኣብ ሃገራዊ መለክዒታት ውሽጣዊ ኦዲት ብምምርኳስ፣ ኣብ ትካላት መንግስቲ ውሕሉልን ኣድማዕን ምሕደራ ፋይናንስን ንብረትን ከም ዝህሉን ቀጻሊ ምምሕያሻት ንምግባርን ዓሊሙ ከም እተኻየደ ገሊጹ። ድልዱል ውሽጣዊ ኦዲት ምህላው ሕርያ ዘይኮነ ግድነታዊ እዩ ዝበለ ኣቶ ገብረ እግዚኣብሄር፣ ንምሕያልን ምቹእ ባይታ ስራሕ ንምፍጣርን ኩሎም ሓለፍቲ ትካላት መንግስቲ ክጽዕቱ ብምጽዋዕ፣ ቤት ጽሕፈት ጠቕላላ ኦዲተር ጠለባት ትካላት መንግስቲ ንምምላእ ከም ዝሰርሕ ኣረጋጊጹ። ማሕበር ኣርባሕቲ ናይ ጸባ ከብቲ ንኡስ ዞባ መንደፈራ ብ5 ሰነ ኣብ ዘቃንዖ ጉባኤ፣ ውዳቤ ብምሕያል ምህርቲ ጸባ ንምዕባይ ውጥን ስራሕ ሓንጺጹ። ኣካያዲ ስራሕ እቲ ማሕበር ኣቶ ብርሃነ ወልዱ ኣብ ዘቕረቦ ጸብጻብ፣ ኣብ ዝሓለፈ ዓመታት ብሰንኪ ሕጽረት መግቢ እንስሳ፣ ቁጽሪ ናይ ጸባ ከብትን ምህርቲ ጸባን ኣንቆልቂሉ ምጽንሑ ብምጥቃስ፣ ኣብ ዝሓለፈ ዓመት ብዝተገብረ ምምሕያሻት ግን ንጥፈታት ማሕበር ኣብ ምብርባር ከም ዝርከብ ገሊጹ። ኣብ ከተማ መንደፈራ ተደኲኑ ዝርከብ ዘመናዊ መእከቢ ጸባ ብቑዕ መዝሓልን መዐቀብን ዓጢቑ ኣገልግሎት ምሃብ ስለ ዝጀመረ፣ ኣርባሕቲ ናይ ጸባ ከብቲ ዝያዳ ተተባቢዖም ፍርያቶም የዕብዩ ከም ዘለዉ ሓቢሩ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ በረኸት ተኽለስላሰ ብወገኑ፣ ብቑዕ መእከቢ ጸባ ካብ ቀንዲ ማሕንቆታት ኣርባሕቲ ከብቲ ኮይኑ ምጽንሑ ብምጥቃስ፣ ሚኒስትሪ ሕርሻ ብዝወሰዶ ስጉምቲ ናይ ጸዓት ማሕንቆ ፍታሕ ስለ ዝረኸበ፣ እቲ ጸገም ከም እተኣልየ ኣፍሊጡ። ሓላፊ ጨንፈር ሃብቲ እንስሳ ዶክተር ዑቕባዝጊ ክፍለ ብወገኑ፣ ሓረስቶት ንኹሉ ሕጽረታት በዲሆም ንጥፈታቶም ክቕጽሉ ምኽኣሎም ምስጋና ከም ዝግብኦም ብምሕባር፣ ኣብ ልምዓት ሓምላይ ምግቢ እንስሳ ኣተኲሮም ብምስራሕ ቀለብ እንስሳ ንምውሓስ ክጽዕሩ ኣተሓሳሲቦም። ምህርቲ ጸባ ንምዕባይ ዝነበሮም ዕላማ ብሰንኪ ሕጽረት መሰረታዊ ጠለብ መግቢ ተዓናቒፉ ምጽንሑ ዝሓበሩ ኣባላት ማሕበር ድማ፣ ኣብ መጻኢ ጥዕና ጥሪቶም ንምውሓስ ዘድሊ ቀረብ መድሃኒት እንስሳ ክወሓስ ኣዘኻኺሮም። ኣብ መወዳእታ፣ ኣካያዲ ስራሕ ምምሕዳር ንኡስ ዞባ መንደፈራ ኣቶ ተስፋይ ጸጋይ፣ ንዕብየት ማሕበር ኩሉ መዳያዊ ምትሕግጋዝ ከም ዝግበር ብምርግጋጽ፣ ኣርባሕቲ ከብቲ ሓሓሊፎም ብፍኑው መንገዲ ዝገብርዎ መሸጣ ጸባ ከወግዱ ተማሕጺኑ። ነበርቲ ምምሕዳር ከባቢ ኣይተ ዓብር ንኡስ ዞባ ሞልቂ ኣብ ምስራሕ መጠነ ንኡስ ዲጋ ተዋፊሮም ንዘለዉ ኣባላት ሓይልታት ምክልኻል ኤርትራ እኽለ ማይ ብምድላው ኣተባቢዖም። ኣመሓዳሪ ምምሕዳር ከባቢ ኣይተ ዓብር ኣቶ ተስፋ ሚካኤል ገብሩ ኣብ ዝሃቦ መብርሂ፣ ብደገፍ ህዝብን ሰራዊትን ዝተፈላለየ መደባት ልምዓት ክሰላሰል ምጽንሑ ብምግላጽ፣ እቲ ዝተወደበ ናይ ምዝንጋዕ መደብ ተወሳኺ ድርኺት ዝፈጥር ከም ዝኾነ ኣብሪሆም። ሓለቓ ስታፍ ክፍለ ሰራዊት ሜጀር ሚካኤል ካሕሳይ ብወገኑ፣ ብህዝብን ምምሕዳር ከባቢ ናይቲ ዓብር ንዝተገብረሎም እንግዶት ድሕሪ ምምስጋን፣ እቲ መደብ መርኣያ ናይቲ ህዝቢ ኣብ ሰራዊቱ ዘለዎ ዓቢ ክብሪ ከም ዝኾነ ኣረዲኡ። ዝስዕብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና፣ ምክትታል ክትቅጽሉ ደጊመ ብኽብሪ ዕድም። ኣብ ዞባ ማእከላይ ምብራቕ ተኸሲቱ ዘሎ ቅልውላው ብሰላም ንምዕራፍ ኣብ መንጎ ኢራንን ኣሜሪካን ዝካየድ ዘሎ ዲፕሎማስያዊ ምንቅስቓሳት ኣብ ሓደጋ ከም ዝኣተወ ተገሊጹ። እዚ ዝተሓበረ ብንኡስ መጠን ዝጀመረ ሓድሽ ምልውዋጥ መጥቃዕትታት ክልቲኤን ሃገራት እናሰፍሐ ከም ዝኸደ ድሕሪ ምቅልሑ እዩ። ኢራን ናብ ሎሚ 6 ሰነ ኣብ ዘጓሐ ለይቲ ኣብ ኩዌትን ባሕሬንን ኣብ ልዕሊ ዝርከብ መደበራት ኣሜሪካ ደብዳብ ሚሳይላትን ድሮናትን ከተካይድ እንከላ፣ ኣሜሪካ ድማ ንስርዓተ ራዳርን መራኸቢታትን ኢራን ዘነጻጸረ መጥቃዕትታት ከም ዘካየደት ተገሊጹ። ክልቲኤን ሃገራት ዘካየድኦም ዘለዋ መጥቃዕትታት መልሰ ግብሪ ምዃኑ እኳ ይገልጻ እንተለዋ፣ እቲ ኩነታት ካልእ ኣንፈት ክሕዝ ከም ዝኽእል እዩ ዝእመት ዘሎ። ብኻልእ ወገን፣ ምንቅስቓሳት ሕዝቡላህ ኣብ መንጎ እስራኤልን ሊባኖስን ንዝተበጽሐ ሓድሽ ስምምዕ ምቁራጽ ተኹሲ ነጺግዎ። እቲ ብመንጎኝነት ኣሜሪካ ዝተበጽሐ ስምምዕ ንልኡላውነት ሊባኖስን ንህላውነቱን ኣብ ሓደጋ ዘእቱ ምዃኑ ብምጥቃስ እዩ ሕዝቡላህ ከም ዘይቅበሎ ዝገልጽ ዘሎ። እቲ ስምምዕ ኣብ ግዝኣት ሊባኖስ ንምንቅስቓሳት ሕዝቡላህ ዝዓግት ጸጥታዊ ዞባ ክህሉ ዘጠቓለለ ምዃኑ እዩ ዝሕበር። ምንቅስቓስ ሕዝቡላህ እቲ ስምምዕ ንምስፍሕፋሕ እስራኤል ባይታ ዝፈጥር ምዃኑ ብምጥቃስ፣ ኣብ ልዕሊኣ ዘካይዶ መጥቃዕትታት ከም ዘየቋርጾ ኣነጺሩ ኣሎ። እቲ ምንቅስቓስ ዕጥቁ ምስ ዘየውርድ ንሊባኖስ ክትወራ ከም እትኽእል ከተጠንቅቕ ዝጸንሐት እስራኤል፣ ሰፊሕ ግዝኣት ናይታ ሃገር ኣብ ትሕቲ ቁጽጽራ ኣእትያቶ ከም ዘላ ይሕበር። እስራኤል ካብ ፈለማ ዝሓለፈ ወርሒ መጋቢት ኣብ ሊባኖስ ብእተካይዶ ዘላ ደብዳብ ዛጊት ልዕሊ 3500 ሰባት ከም እተቐትሉን ኣስታት 11,000 ከም ዝቖሰሉን ጸብጻባት የረድኡ። ፕረዚደንት ሩስያ ቭላድሚር ፑቲን ኣብዚ እዋን ምስ ፕረዚደንት ዩክሬን ቮሎዲሚር ዘለንስኪ ብኣካል ተራኺቡ ክዘራረብ ዘኽእሎ ምኽንያት ከም ዘይብሉ ሓቢሮም። እዚ ዝተገልጸ ፕረዚደንት ዘለንስኪ ነቲ ልዕሊ 4 ዓመት ዝቐጸለ ኲናት ደው ንምባል ኣብ ሳልሰይቲ ሃገር ናይ ገጽ ንገጽ ርክብ መራሕቲ ክካየድ ዝሓትት ናይ ጽሑፍ መልእኽቲ ናብ ፕረዚደንት ፑቲን ድሕሪ ምስዳዱ እዩ። እቲ ኲናት ብዘተ ክዓርፍ ድሌት ከም ዘለዎ ዝገለጸ ፕረዚደንት ፑቲን፣ ቅድሚ ምስ ፕረዚደንት ዘለንስኪ ምርኻቡ ክውሰድ ዘለዎ ናይ ሰላም ስጉምትታት ከም ዘሎ ኣረዲኡ። ኣፈኛ መንግስቲ ሩስያ ዲሜትሪ ፔስኮቭ ብ4 ሰነ ኣብ ዝሃቦ መግለጺ ብወገኑ፣ ፕረዚደንት ዘለንስኪ ምስ ፕረዚደንት ፑቲን ዝርርብ ንኸካይድ ኣብ ዝኾነ እዋን ናብ ከተማ ሞስኮ ክገይሽ ከም ዝኽእል እዩ ገሊጹ። ይኹን እምበር ፕረዚደንት ዘለንስኪ ስዊዘርላንድ፣ ቱርክን ገለ ሃገራት ዓረብን ነቲ ርክብ ንምእንጋድ ድልውነተን ከም ዘርኣያ ብምጥቃስ፣ ምስ ፕረዚደንት ፑቲን ዝካየድ ዘተ ናብ ሳልሰይቲ ሃገር ክኸውን ከም ዘለዎ እዩ ሓቢሩ ዘሎ። ኣሜሪካ ኣብ ጀርመን ክትዋድዶ ወጢና ንዝነበረት ዘመናዊ ክሩዝ ሚሳይል ክተወንዝፎ ከም እትኽእል ኣሚታ። ኣብ ዞባ ማእከላይ ምብራቕ ተፈጢሩ ብዘሎ ጸጥታዊ ኩነታት ነቲ ኣጽዋር ኣብ ኤውሮጳ ክተዋድዶ እዋኑ ከም ዘይኮነ እዮም ምስ ኩነታት ኣሜሪካ ቅርበት ዘለዎም ወገናት ዝጠቕሱ ዘለዉ። መራሕቲ መንግስቲ ጀርመን ፍረደሪክ ሜርዝ እቲ ኣጽዋር ኣብ ግዝኣት ሃገሩ ክዋደድ ድሌት እኳ እንተለዎ ተግባራውነቱ ጸቢብ ምዃኑ ግና ኣብ ዝሓለፉ ቀረባ ኣዋርሕ ገሊጹ ነይሩ እዩ። ኣሜሪካ ኣብ ጀርመን ኣዋፊራቶ ኣብ ዘላ ሰራዊት ነቲ ኣስታት 5,000 ክትስሕቦ ምዃና ከም ዝገለጸት ዝዝከር እዩ። ምምሕዳር ፕረዚደንት ዶናልድ ትራምፕ ሃገሩ ነቲ ኣብ ደቡብ ኮርያ ኣዋዲዳቶ ዘላ ታድ ዝተሰምየ ስርዓተ ሚሳይል ናብ ዞባ ማእከላይ ምብራቕ ክተግዕዞ ከም እትኽእል ምእማታ ኣይርሳዕን። ኣሜሪካ ኣብ ኢራን ተካይዶ ዘላ ወተሃደራዊ ወፍሪ ከቢድ ቁጠባውን ወተሃደራውን ወጻኢታት ይሓታ ከም ዘሎ እዮም ክኢላታት ዝጠቕሱ። ሪፓብሊክ ደቡብ ኣፍሪቃን ኬንያን፣ ይቕሬታ፣ ኣብ ዝተፈላለየ ጽላታት ብሓባር ክሰርሓ ዘኽእለን ስምምዓት ተፈራሪመን። መራሕቲ እተን ሃገራት ብ4 ሰነ ኣብ ከተማ ፕሪቶርያ ደቡብ ኣፍሪቃ ኣብ ዘካየድዎ ዝርርብ እዮም ነቲ ኣብ ንግዲ፣ ወፍሪ፣ ትሕተ ቅርጺ፣ ቴክኖሎጂን ካልእን ዘተኮረ ውዕላት ከቲሞሞ። ክልቲኦም መራሕቲ ኣብ ዝሓለፈ ዓመት ኣስታት 650 ሚልዮን ዶላር ንዝነበረ ክልተኣዊ ንግዳዊ ምልውዋጥ ኣብዚ ዓመት እዚ ክብ ንምባሉ ከም ዝሰርሑ ብምጥቃስ ንትግባሪኡ እትከታተል ሓባራዊት ኮሚተ ከም ዘቖሙ ኣፍሊጦም። ብዘይካዚ ዞባዊ ጸጥታ ንምውሓስ ብሓባር ክሰርሑ ምዃኖም ፕረዚደንት ሲሪል ራማፎዛን ፕረዚደንት ዊልያም ሩቶን ሓቢሮም። እዚ ከምዚ ኢሉ እንከሎ ክልቲኦም ፕረዚደንትታት ሃገራቶም ኣብ ምግታእ ዘይሕጋውያን ስደተኛታት ከም ዝተሓጋገዛ ኣነጺሮም። ኪዳን ሰሜን ኣትላንቲክ ኔቶ መሰረታዊ ዳግመ ህዳሴ ክግበረሉ ከም ዝግባእ ኣሜሪካ ሓቢራ። እቲ ኪዳን ብፍላይ ኣብ ምትዕርራይ ባጀት ቅልጡፍ ለውጢ ከም ዘድልዮ ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ኣነጺሩ። ኣሜሪካ ካብቲ ኪዳን ክትወጽእ መደብ ከም ዘይብላ ዝገለጸ ማርኮ ሩቢዮ መሰረታዊ ምትዕርራይ ዝጠልብ ወግዓዊ እማመ ክተቕርብ ግና ኣረዲኡ። ፕረዚደንት ዶናልድ ትራምፕ ኣብ መጀመርያ ሰሙን ናይ ዝመጽእ ወርሒ ሓምለ ኣብ ቱርኪ ኣብ ዝካየድ ዋዕላ መራሕቲ ኔቶ ንጉዳይ ህዳሰ እቲ ኪዳን ዝምልከት መርገጺ ሃገሩ ከነጽር ትጽቢት ይግበር። ኣሜሪካ ኣባላት ዓመታዊ ብጽሒተን ብግቡእ ይኸፍላ ከም ዘየለዋ ብምጥቃስ ነቲ ኪዳን እትገብሮ ኣበርክቶ ክተጉድሎ ከም እትኽእል ከተጠንቅቕ ጸኒሓ እያ። ብዘይካዚ ኣባላት ኔቶ ኣብቲ ኣንጻር ኢራን ዝካየድ ዘሎ ወተሃደራዊ ወፍሪ ደገፍ ከም ዘይገበራ ዝወቅስ ፕረዚደንት ትራምፕ ብሸነኽ ኣሜሪካ ኣገዳስነት እቲ ኪዳን ከም ዝጎደለ ሓቢሩ እዩ። ብራዚልን ሽወደንን ኣብ ምምዕባል ጽላት ምክልኻል ዘተኮረ ስምምዕ ተፈራሪመን። እቲ ስምምዕ ብራዚል 20 ተወሰኽቲ ነፈርቲ ኲናት ካብ ሽወደን ንምዕዳግ ዘጠቓለለ ምዃኑ ሰብ መዚ ምክልኻል እተን ሃገራት ኣፍሊጦም። ብራዚል 36 ነፈርቲ ኲናት ንምሽማት ዘኽእል ስምምዕ ኣብ 2023 ምስ ሽወደን ከም እተፈራረመት ዝፍለጥ ኮይኑ፣ ቀዳማይ ገጽ ምርኻብ ናይተን ነፈርቲ ኣብ 2027 ክጅመር እዩ። እዚ ከምዚ ኢሉ እንከሎ፣ ክልቲኤን ሃገራት ነፈርቲ ኲናት ብሓባር ንምፍራይ ይዘራረባ ከም ዘለዋ ኣፍሊጠን። እቲ ስምምዕ ኣብ ምድንፋዕ ወተሃደራዊ ዓቕሚ ሃገሩ እወታዊ ተራ ከም ዝህልዎ ዝጠቐሰ ሚኒስትሪ ምክልኻል ብራዚል፣ ትግባሪኡ ንምቅልጣፍ ይስራሕ ከም ዘሎ ኣረዲኡ። መንግስቲ ጃፓን ብናህሪ ዋጋ ነዳዲ ክስዕብ ዝኽእል ቁጠባዊ ሃስያ ንምቅላል ኣስታት 20 ቢልዮን ዶላር ተወሳኺ ባጀት ሰሊዑ። ዝዓበየ ክፋል እቲ ባጀት ብሰንኪ ናህሪ ዋጋ ነዳዲ ብኸቢድ ናብ ዝተሃስያ ትካላትን ኩባንያታትን ከም ዘቕንዕ ሰብ መዚ ጃፓን ሓቢሮም። እዚ ተሰሊዑ ዘሎ ባጀት ኣኻሊ ምስ ዘይከውን ተወሳኺ ስጉምቲ ከም ዝውሰድ እውን መንግስቲ ጃፓን ኣሚቱ ኣሎ። ኣስታት 90 ሚእታዊት ጠለባት ነዳዲ ጃፓን ካብ ዞባ ማእከላይ ምብራቕ ምዃኑ ዝሕብሩ ጸብጻባት፣ ከም ሳዕቤኑ በቲ ተኸሲቱ ዘሎ ዘይርጉእ ኩነታት ሕልፊ ካልኦት ሃገራት ከም እተሃስየት የረድኡ። ኣብ ዞባ ማእከላይ ምብራቕ ኣጋጢሙ ዘሎ ጸጥታውን ወተሃደራውን ቅልውላው ዘስዓቦ ሕጽረት ነዳዲ ሓያሎ ሃገራት ምትዕርራይ ባጀት ክገብራ ከም እተገደዳ ይሕበር። ዜናዊ መሰናዶና ንምዝዛም ቀንዲ ነጥብታቱ። ኣምባሳደር ኤርትራ ኣብ ሕብረት ኤውሮጳን ሃገራት በነሉክስን ንኤርትራውያን ተቐማጦ ዘሄግ ሴሚናር ኣካይዱ። ኣብ ዞባ ደቡብ ዑረት ንምክልኻል ኣብ ሸውዓተ ንኡስ ዞባታት ዕዉት ወፍሪ መጥባሕቲ ዓይኒ ተኻይዱ። ቤት ጽሕፈት ጠቕላላ ኦዲተር ንውሽጣዊ ኦዲተራት ኣብ ኣስመራ ስልጠና ሂቡ። ኣብ መንጎ ኢራንን ኣሜሪካን ዝካየድ ዘሎ ዲፕሎማስያዊ ምንቅስቓሳት ኣብ ሓደጋ ከም ዝኣተወ ተገሊጹ። ፕረዚደንት ፑቲን ኣብዚ እዋን ምስ ፕረዚደንት ዘለንስኪ ብኣካል ተራኺቡ ክዘራረብ ቅሩብ ከም ዘይኮነ ሓቢሩ። ኣሜሪካ ኣብ ጀርመን ክተዋርዶ ወጢና ንዝነበረት ክሩዝ ሚሳይል ከተወንዝፎ ከም እትኽእል ኣሚታ። ዝኸበርኩም ተዓዘብትና፣ ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ንስለ ምክትታልኩም ኣመስግን። ምስ ተረፉ መደባትና ሓድገኩም። ብሩኽ መዓልቲ።